ንስኻትኩም ክትጽልዩ ከለኹም እቶም ጉቡዛ ብሰምነን ትኽረአዩ ኣባባይቲ ጸሎትን ኣብ ቀራናታት መንገዲ ደው ኢሎም ክጽልዩ ይፈቱ እዮም እሞ ከመታቶም ኣይትኾኑ ዓስቦም ከም ዝወሰዱ ብሓቂ ይብለኩም ኣለኹ ንስኻስ ክትጽልዩ ከለኻ ናብ ቤትካ እቶ ማዕጽኻ ኣዕጾ ነቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርያ ኣቦኻ ድማ ብግህዶ ክኽሰካይ ክትጽልዩ ከለኹም ከዓ ኣሕዛብ ብምብዛሕ ዘረብኦም ዝስምዑ ይመስሎም እዩ እሞ ከመታቶም ዘረባ ይተብዝሑ እምበኣርስከ ኣቦኹም ከይለመንኩምዎ ዘድልየኩም ይፈልጥ እዩ እሞ ኣይትምሰልዎም ቁጥሪ 9 ንስኻትኩም ከምዚ ኢልኩም ዳኣ ትጸልዩ ኣብ ሰማያት እትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን